ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ኣብ ሓደ መዓልቲ ደቂ ኣንስትዮ ክንደይ ግዜ ናይ ፆታዊ ርክብ ስምዒተን ይለዓል ወይ ድማ ክንደይ ግዜ ፆታዊ ርክብ ይደልያ ዝብል ሓሳብ ክንርኢና። ነዚ ነገር ምፍላጥኩም ንደቂ ተባዕትዮ ብጣዕሚ ኣገዳሲ እዩ። ምክንያቱ እንታይ እዩ? ነዚ ብምፍላጥ ንበዓልቲ ቤትኩም ወይ ድማ ነፍቀሪትኩም ከመይ ክትዕግብወን ከም ትኽእሉ ኢንፎርሜሽን ክሕብረልኩም እየ። ካብዚ ብተወሳኺ ድማ ኣብ ሓደ መዓልቲ ወይ ድማ ኣብ ሓደ ሰሙን እስካብ ክንደይ ግዜ ፆታዊ ርክብ ምፍፃም ዝበለፀ ተመራፂ እዩ ዝብል ሓሳብ እውን መልሲ ክንህበሉ ኢና። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንከኣን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኸብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብዝሓ ደቂ ተባዕትዮ ከም ተሓስብዎ እንተኾይኑ ደቂ ኣንስትዮ ልክዕ ከማና ብዙሕ ፆታዊ ርክብ ደሰ ይብለንን ናይ ፆታዊ ርክብ ስምዒተን ከም ናትና ብዙሕ ኣይለዓልን ኢልኩም ተሓስቡ ኣለኹም ኢኹም። ኮይኑ ግና መፅናዕትታት ከም ዝሕብርዎ ደቂ ኣንስትዮ ካብ ደቂ ተባዕትዮ ብዝበለፀ ብዛዕባ ፆታዊ ርክብ በብመዓልቲ ይሓስባ እየን። ኣብ ውሽጢ ሓደ መዓልቲ ብማእኸላይ 18 ግዜ ብዛዕባ ፆታዊ ርክብ ይሓስባ እየን። እዚ ማእኸላይ ውፅኢት እዩ። ልዕሊ እዚ እውን እስካብ 40-50 ግዜ ዝሓስባ ደቂ ኣንስትዮ እውን ኣለዋ። ስለዝኾነ ደቂ ተባዕትዮ ኢቭን ናይ ስራሕ ፀቕጢ እንተሃለወኩም እውን ንግዘኹም ብዝግባእ ኣማዕራሪኹም ናይ ፆታዊ ርክብ ስምዒተን ክትዕግቡለን ኣለኩም። ፆታዊ ርክብ ዘይምፍፃምኩም ኣብ ሓዳርን ኣብ ፍቕሪ ሂወትኩምን ንፋስ ከእቱ ዝኽእል ስለዝኾነ ኣድህቦ ሂብኩም ክትሰርሕሉ ዘለኩም ጉዳይ ፆታዊ ርክብ እዩ። ምስ እዚ ተታሒዙ ድማ ኣብ ውሽጢ ሓደ መዓልቲ ክንደይ ግዜ ፆታዊ ርክብ እንተንፍፅም ዝሓሸ ጥዕኑ ዝሓለወ እዩ ዝብል ሓሳብ እውን ክንርኢ እንተለና በብመዓልቲ ፆታዊ ርክብ ምፍፃም ጥዕኑ ዝሓለወ እዩ። ጥቕሚ እምበር ምንም ዓይነት ፀገም ዝበሃል የብሉን። ነዚ ዝብለኩም ዘለኹ ምስ ሳይንስ ኣታሒዘ እዩ። በብመዓልቲ ፆታዊ ርክብ እንተፈፂመ ሰውነተይ ክውዳእ እዩ ኢልኩም ተሓስቡ ደቂ ተባዕትዮ ኣለኹም። ኮይኑ ግና እዚ ግጉይ ኣረዳድኣ እዩ። ፆታዊ ርክብ ፈፂምኩም ተቃፅልዎ ካሎሪን ንእሽተይ ምግቢ በሊዕኹም ክትክእዎ ስለትኽእሉ ብዙሕ ዘተሓሳስብ ዘጭንቕ ኣይኮነን። ስለዝኾነ ኣይኮነን ብሰሙን ብሓደ መዓልቲ እውን ክንዲ ዝደለኹሞ ፆታዊ ርክብ እንተትፍፅሙ ምንም ፀገም የብሉን። ኮይኑ ግና ጥቕሚ ከም ትረኽብሉ ክትፈልጡ ኣለኩም። ንኣብነት ብሰሙን 2-3 ግዜ ፆታዊ ርክብ ካብ ዝፍፅሙ ብሰሙን ፆታዊ ርክብ ካብ ዘይፍፅሙን ሰባት ዘይፍፅሙ ንሕማም ልቢ ናይ ምቅላዕ ዕድሎም ብጣዕሚ ስፍሕ ዝበለ እዩ። ስለዝኾነ ከምቲ ቅድም ኢለ ዝሓበርኩልኩም ኣብ መዓልቲ እስካብ 18 ግዜ ናይ ፆታዊ ርክብ ስምዒተን ዝለዓለለን እንተኾይኑ እስካብ 18 ግዜ ናይ ፆታዊ ርክብ ሓሳብ ዝሓስባ እንተኾይነን ናይ ፆታዊ ርክብ ስምዒተን ክትዕግቡለን ኣለኩም። ኢቭን ቢዚ እንተኾይንኩም እውን ግዜ ኣማዕራሪኹም ፆታዊ ርክብ ክትፍፅሙ ኣለኩም። በብመዓልቲ ፆታዊ ርክብ ምፍፃምኩም ኣባኹም ምንም ዘምፅኦ ፀገም የለን። እቲ ተቃፅልዎ ካሎሪን እውን ብቐሊሉ ኣብ ገዛኹም ብትረኽብዎም ምግብታት ክትክእዎ ስለትኽእሉ ሰውነትኩም ክውዳእ ኣይኽእልን። ሰውነተይ ክውዳእ እዩ ዝብል ዝተጋገየ ኣረኣያ ሒዝኩም ናይ በዓልቲ ቤትኩም ኣፍቃሪትኩም ናይ ፆታዊ ርክብ ስምዒት ከይዕገብኩም እንተተሪፍኩም ግና ካሊእ ሳዕቤን ከምፀልኩም ይኽእል እዩ። ንኣብነት ናብ ካሊእ ወዲ ምኻድ ወይ ድማ ካሊእ ወዲ ምሕሳብ እውን ክጅምራ ይኽእላ እየን። እዚ ድማ ኣብ ፍቕርኩምን ኣብ ሓዳርኩምን ንፋስ ከእቱ ዝኽእል ሕማቕ ሓደገኛ ነገር እዩ። ስለዝኾነ ኣብ ናይ ፆታዊ ርክብ ዕግበተን ኣድህቦ ሂብኩም ክትሰርሕሉ ዘለኩም ኣገዳሲ ጉዳይ እዩ። ኣብ መንጎ ደቂ ተባዕትዮን ደቂ ኣንስትዮን ዘሎ ፈላላይ እንታይ እዩ ዝብል ሓሳብ ክንርኢ እንተለና ደቂ ተባዕትዮ ኣብ ውሽጢ ሓደ መዓልቲ ብተደጋጋሚ ምስ ኣዕሩኽቶም ብዛዕባ ፆታዊ ርክብ يعللو እዮም ኦፕን ብዝኾነ መልክዑ ብዛዕባ ፆታዊ ርክብ يعللو እዮም። ደቂ ኣንስትዮ ግና ካብ ደቂ ተባዕትዮ ፍልይ ብዝበለ መልክዑ ፆታዊ ርክብ ይምነይኦ እምበር ኣየዕልልኦን። ደቂ ተባዕትዮ ኣዕሊሎም ክርስዕዎ ይኽእሉ እዮም፣ ኣዕሊሎም ክገድፍዎ እውን ይኽእሉ እዮም። ደቂ ኣንስትዮ ግና ኣብ ኣእምሮአን ናይ ፆታዊ ርክብ ስእሊ የስእላ እየን ይሓስብኦ እየን። እዚ ድማ እቲ ኣፈላላይ እዩ። ደቂ ኣንስትዮ ንፆታዊ ርክብ ብጣዕሚ ዝፈትዋሉ ምክንያት እንታይ እዩ? ንበዓል ገዝአን ወይ ድማ ነፍቃሪአን በቲ ፆታዊ ርክብኩም
ኣሲረን ክሕዛ ስለ ዝኽእላን ፍቕርኹም ዝበለጸ ከጠናኽሮ ስለ ዝኽእልን እዩ። ፊዚካል ኢንቲሜሲ ንብሎ ወይ ድማ ኣብ ጾታዊ ርክብ ዝርከብ ምቅርራብ ዝበለጸ ቦንድ ኣብ መንጎኹም ስለ ዝፈጥር ምቅርራብኩም ንኽውስኽ ይገብር እዩ። ጾታዊ ርክብ ኣብዚሖም ካብ ዝፍጽሙ ፍቑራትን ሰብ ሓዳርን ጾታዊ ርክብ ዘይፍጽሙ ፍቑራትን ሰብ ሓዳርን ዘሎ ቦንድ ዝተፈላለየ እዩ። ጾታዊ ርክብ ኣብዚሖም ዝፍጽሙ ሰብ ሓዳር ዝበለጸ ቦንድ ምቅርራብ ዘለዎም እዮም። እዚ ድማ በብግዚኡ ካብ ዝፍጽምዎ ጾታዊ ርክብ ዝረኽብዎ ብሉጽ ቦንድ እዩ። ጾታዊ ርክብ ኣብዚሕኩም ዘይትፍጽሙ ፍቑራትን ሰብ ሓዳርን ድማ እዚ ቦንድ እዚ ስለ ዘይተረኽብዎ ኣብ መንጎ ሓዳርኩምን ፍቕርኹምን ንፋስ ከእትወልኩም ይኽእል እዩ። ስለዝኾነ ኣብዚሕኩም ጾታዊ ርክብ ምፍጻም ዝበለጸ ምቅርራብኩም ከውስኾ ይኽእል እዩ። ቀፂልና ንሪኦ ድማ ስትረስ ወይ ድማ ጭንቀት ዘለኩም ሰባት ንስትረስ ብሉጽ መፍትሒ ጾታዊ ርክብ እዩ። ደጋጊምኩም ጾታዊ ርክብ ብምፍጻም ናይ ስትረስ ሌቨልኩም ከተቐንስዎ ትኽእል ኢኹም። ስትረስ ሃሊኩም ስፖርት ምስራሕ ዘይትፈትዉ ሰባት ድማ ጾታዊ ርክብ ተትፍጽሙ ዝበለጸ ከክንዲ ስፖርት ኮይኑ ክጠቕመኩም ይኽእል እዩ። ብተወሳኺ እውን ንግሆ ተሲኹም ስፖርታዊ ምንቅስቓሳት ምስራሕ ዘይትፈትዉ ሰባት ንግሆ ናይ ንግሆ ጾታዊ ርክብ ምፍጻም ነዚ ጥቕሚ ክህበኩም ይኽእል እዩ። ብሕማም ልቢ ናይ ምቅላዕ ዕድልኩም ዝቕንስ፣ ስትረስ ጭንቀት ዝቕንሰልኩም፣ ኣብ መንጎኹም ፍልይ ዝበለ ቦንድ ዝፈጥረልኩም፣ ኮታስ ኣብ ፍቕርን ኣብ ሓዳርን ዘለኹም ሰባት ዘለኩም ምቅርራብ ሓልዮትን ፍቕርን ከውስኽ ዝኽእል ጾታዊ ርክብ ስለ ዝኾነ በብመዓልቲ እንተትፍጽሙ ዝበለጸ ይምረጽ። በብመዓልቲ ጾታዊ ርክብ እንተፈጺመ ሰውነተይ ክውዳእ እዩ፣ ጸገም ከምጸለይ ይኽእል እዩ ዝብል ዝተጋገየ ኣረዳድኣ ዘለኩም ሰባት እውን ካብዚ መደብ እዚ ትምህርቲ ወሲድኩም በብመዓልቲ እስካብ ዝደለኹሞ ጾታዊ ርክብ ክትፍጽሙ ኣለኩም። ብሰሙን እንተንኣሰ 1-2 ግዜ እውን ግድን ጾታዊ ርክብ ክትፍጽሙ ኣለኩም። ኣብ ሓዳርን ኣብ ፍቕሪ ህይወትኩምን ንፋስ ከእቱ ዝኽእል ኣገዳሲ ጉዳይ ስለ ዝኾነ ንናይ በዓልቲ ቤትኩም ኣፍቃሪትኩም ናይ ጾታዊ ርክብ ዕግበት ተገዲስኩም ክትሰርሑሉ ኣለኩም። ብናይ ጾታዊ ርክብ ዘይምጥዕዓም ሓዳርን ፍቕርን ክፈርስ ስለ ዝኽእል ኣብ ሓዳርን ኣብ ፍቕርን ትርከቡ ፍቑራት ተገዲስኩም ብዛዕባ ጾታዊ ርክብ ክትሓስብሉ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ክትኮኑን ክትተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኸወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ኣብ ኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያኔለይ